بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ተውፊቅ ናይ ረቡና ዓዘ ወጀል፣ ዝጀመርናዮ ኣርእስታት፣ ኣገዳሲ ኣርእስቲ፣ ኣድሩስ ኣልሙሂማ፣ ኣብ ህይወት ኣስላማይ ኩላ ግዜ ከስተባህለሉን ክመሃረሉን ብኡ ከተግብሮ ዘለዎን ኣርእስታት ካብ ክታብ ሪያድ ሳሊሒን ንርኢ ኣለና። ምስ ሓውና ክቡር ሸኽ ኑር ሕሴን፣ ብመጀመርያ፣ ሸኽ ኑር ሕሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም ወልሙሻሂዲን። ባረከላህ ፊክ። ባረከላህ ፊክ፣ ሸኽ ኑር ሕሴን። ትማሊ ኣገዳሲ ዝኾነ ኣብቲ ዝሓለፈ ፕሮግራማት ማለት እዩ፣ ብዛዕባ ናይ ኢኽላስ ተዛሪብና፣ ኣልሓምዱሊላህ ረቢ ወፊቑና። ሎሚ ድማኒ ብዛዕባ ናይ ተውባ ክንዛረብ ኢና። ጠብዓን ተውባ ኩላ ግዜ ኣስላማይ ኣብ ህይወቱ ከዘውትሮ ዘለዎ ዓቢ ሰናይ ግብሪ እዩ። ካብቲ ኣፍደሉል ኣዕማል ናብ ረቢ ዘቀራርብ ተውባ እዩ። ተውባ ረመዳን ክኣቱ ከሎ ተውባ የድልየና። ንግሆን ምሸትን ተውባ የድልየና። ካብ ኣዱንያ ክንወጽእ እንከለና ተውባ የድልየና። ናይ ተውባ ኣገዳስነቱ፣ ዕብየቱ ኣያት ቁርኣን ልከሪም ክንርኢ እንከለና፣ ከምኡ ድማ ሱነት ነቢይ ሰለላሁ ዐለይሂ ወሰለም ቀውለን ናይ ረሱል ብቃሎም ዝብልዎ፣ ብተግባሮም ዝገብርዎ ዝነበሩ፣ ሓያት ሰለፍ ሳልሕ፣ ወላ እውን እቶም ዓበይቲ ሳልሒን ረበል ዓለሚን ድፈትዎም ደረጃኦም ክብ ደበሎም ኣብ ናይ ተውባ እዩ። እሞ እዚ ተውባ ከም መእተዊ እንታይ ክንብል ንኽእል? طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እቲ ተውባ ኣልሓምዱሊላህ እንታይ ማለት እዩ? رجوع إلى الله سبحانه وتعالى። ያ ሰላም። ናብ ረቢ ምምላስ። ናዓም። ففروا إلى الله። ያ ሰላም። ናብኡ ኢኻ ትምለስ። ተተጋጊኻ ናብኡ ትምለስ። ረሒም ከሪም። እዚ ካብቲ ዓቢ፣ ዓቢ፣ ዓቢ ራሕማ ናይ ረቢ እዩ። ምኽንያቱ ተውባ ተደይህልዎ ሰብሲ እንታይ ምገበረ? እዚ ካብቲ ራሕማ ናይ ረቢ እዩ። መራ ድሕጎስ። በል ብልዓክስ ረቢ ስብሓነሁ ወተዓላ ብተውባ ናይ ዓብዲ ይሕጎስ ከማን። ያ ሰላም። ኣይዋ። ፈተውባ ኣወለን ኣምር ሚን ኣምር ረብል ዓለሚን እዩ። ኣዚዙና እዩ ረቢ። ኣዚዙና እዩ፣ ትእዛዝ እዩ። ናዓም። أيها الناس توبوا إلى الله። ኩሉ ወዲ ሰብ። ናዓም። ሓደ። وكذلك ረሱል ሰለላሁ ዐለይሂ ወሰለም ኣዚዞምና፣ ወሱና ሚን ረሱል ሰለላሁ ዐለይሂ ወሰለም ወጀሚዕ ኣልኣንብያ። ናዓም። እቲ ናይ ተውባ። ናዓም። ሕጂ ተውባ ካብ ምንታይ ኢኻ ትብል? ሓደ ሰብ ወላ ጽቡቕ ሰሪሑ፣ ናዓም። ካብቲ ጎደሎ ተውባ ይብል። ናዓም። ሽርክን ኩፍር፣ ኣብ ኩፍር ነይሩ፣ ተውባ የድልዮ። ተውባ የድልዮ። ናዓም። ንምንታይ ድማ ካብቲ እስልምና ክኣቱ ድዩ ዋላ ኣብ ተውሒድ ክኣቱ ድዩ? ናዓም። ጠይብ፣ ኩሉ እዚ መዓሲ ከባኢር ዝበሃል ኣሎ፣ ዓቢ ዘንብታት ይገብር ነይሩ፣ ከዛሊክ፣ እንታይ የድልየካ? ተውባ የድልዮ። ተውባ የድልየካ። ናዓም። ወላ ሓታ ሚነ ሰጋኢር ከዛሊክ ተውባ የድልየካ። እዚ ኩሉ ሕጂ ረቢ ስብሓነሁ ወተዓላ እዚ ተውባ የድልዮ ማለት እዩ። ያ ሰላም። ማለት ሓደ ማ የስተቕኒ ወላ ኣንብያ። ለቀድ ታበ ላሁ ዐለ ነቢይ ከይተረፈ፣ ናዓም። ወልሙሃጅሪን ወልኣንሳር። ናዓም። እዚኦም ሕጂ እቶም ዝለዓሉ እዮም። ናዓም። ላኪን እዚ ኩሉ ነዚኦም ረቢ ስብሓነሁ ወተዓላ ተውባ ክብለሎም ከሎ ቀሊል ኣይኮነን። ያ ሰላም። እዚ ናይ ተውባ ነገር። ናዓም። ጠብዓን ድሕሪኡ እቲ ተውባ ሽሩጣት ኣለዎ። ኣይዋ። ሽሩጥ ኣለዎ። ሽሩጥ፣ ካብቲ ሽሩጥ እንታይ ኢሎም? እዚ ቅድመ ኩነት ማለት እዩ፣ ክማላእ ዘለዎ ነቲ ክማላእ ተውባ። ዘለዎ፣ ኣይዋ። ክማላእ ዘለዎ ናይ ተውባ ናዓም። ኣሎ። ሓራይ ካብቲ እንታይ እዩ? ኣወለን ብዙሕ ብልጸት ኣለዎ ናይ ተውባ። ኣይዋ። ኢሎምሲ ኩሉ ወዲ ሰብ እኮ ረቢ ኸይር ናይ ኣዱንያን ወናይ ኣኼራን ረቢ ዝኽልክሎ ወይ ካብኡ ረቢ ዝሓርሞ። ሕርማን እንታይ ይበሃል ብትግርኛ? ናዓም፣ ረቢ ከሊእዎ ደሎ ከሊእዎ ደሎ ኸይር ናይ ኣዱንያን ናይ ኣኼራን ሰበቡ ዘንቢ እዩ። ዘንቢ እዩ። እንተ ደኣ ተውባ እስትቕፋር ኢሉ ኻላስ። ኣይዋ። ምስ ረቢ ተዓሪቑ ኻላስ እቲ ኸይር ክመጾ እዩ። ኣይዋ፣ የግፊር ለኩም ዙኑበኩም። ናዓም። ዳሕራይ እንታይ ይመስለና ንሕና እቲ ዘንቢ ጥራይ ደሓን ኣብ ኣኼራ ጥራይ ኣይኮነን። እቲ ዘንቢ ተበዚሑ፣ ወላ ኣታር ናይ ዘንቢ ኣብ ኣዱንያ ከሎ ከማን ረቢ ይርእየካ እዩ። ክንደይ ሕርማን ይኸልኣካ እዩ። ሱብሓነላህ። ምልክታት ኣለዎ። ኣይዋ፣ ምልክታት ኣለዎ። ኣይዋ። ካብ ኢማን፣ ካብ ሂዳያ ትሕረም፣ ካብ ኸይር ክትገብር ትሕረም፣ ወሰላሕ ኣውላደክ ትሕረም፣ ካብ ርዝቂ ትሕረም። إن العبد ليحرم من الرزق بسبب ذنوب. ኣይዋ፣ ሕርማን ነስኣላ። እንታይ በልና እያ? እታ ሕርማን እንታይ ኢልና? እወ፣ ትኽልከል። ትኽልከል፣ ትኽልከል። ትስእን ብዙሕ ኣለኻ ትስእኖ፣ ማለት። እወ፣ ረቢ ኣይህበካን። ናም። እቲ ኸይርሲ ትስእኖ ብዙሕ ኸይር ካብ ይኸልክለካ፣ ኣይትውፈቕን። በል ገለ ዑላማ ኢሎም እንታይ ኢሎም? እታ ተፍርሕ ካብቲ ዘፍርሕ ኣያታት ኢሎም፣ من يعمل سوءا يجز به. ያ ኣላህ። እዚኣ ሕጅስ ካብቲ ተፍርሕ ኣያ ኢሎም። ኣይዋ፣ በታ ዝሰራሕካያ ብኣኻ ትረክብ። ዝኾነ ዝሰራሕካያ ሕማቕ ክትከፍላ ኢኻ ማለት እኮ እዩ። ወይ ኣብ ኣዱንያን ወይ ኣብ ኣኼራን። ወይ ኣብ ክልቲኡ ክትከፍላ ኢኻ። ላኪን እንታይ ነዚኣ ካብዚኣ ንኸይትኸፍላ እንታይ ይኸልክለካ ድሕር ኢልካ ተውባ እዩ። ተውባ ተኢልካ ኻላስ ተደምሲሱ ማለት እዩ። ኣይዋ። እቲ ክትከፍሎ ዝጽበየካ ዘሎ፣ እቲ መቕጻዕቲ ዝጽበየካ ዘሎ ረቢ ይተዓረቐካ። ናም፣ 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 ናም። ፈዚ ማለት እዩ ሕጂ። ንስኻ ናም። ክንደይ ኣሎ ንሕና ሱብሓነላህ፣ ክንደይ ንቕስር፣ ክንደይ ነገራት ኣሎ። ረቢ ላኪን ባብ ተውባ ፈቲሑልና። ያ ሰላም። እወ። እዚ ባብ ናይ ተውባ ኩላ ግዜ ክፉት እዩ ዘሎ። ክፉት እዩ ዘሎ። ኣይዋ። ዳሕራይ ሰብ እንታይ ክመስሎ የብሉን። ጥራይ ኣብ ኣኼራ ዒቓብ ኣይኮነን። ኣብ ኣዱንያ ኣሎ። ሕጂ ብዙሕ ኣሎ። ኣብነት መሰለን፣ ሚሳል፣ እንታይ ይብል ነይሩ ሓደ ካብቶም ሰለፍ፣ ኣነ ዘንቢ ተገይረ ይብል። ዘንቢ ተገይረ፣ ወላሂ እቲ ዛንቢ ዝገበርክዋስ፣ እታ ናታ ምልክት፣ እታ ናታ ኣስር ናይ ዘንብስ፣ ኣብቲ ኣኽላቕ ናይ ሰበይተይ፣ ናይ ደቀይ፣ ወላ እታ ዳባ፣ እታ ዳባ ኸዓ እታ ዝስቀላ እንስሱ መጓዓዝያ ከይተረፈ። ማለት እዩ። እዋ። ፈረስ ድያ፣ ገመል ድያ፣ ወላ። ሓታ እሳ ከይተረፈት ተውድቐኒ። ኩሎም ጠባያቱ፣ ይቕየር፣ ኩነታቶም ኩነታት ይቀያየር። ይቕይር ይብል። ኣይዋ፣ ሕጂ ብሰንኪ። ኣነ፣ እወ፣ ይፈልጥ እታ ዘንበይ፣ እታ ተቕሲር ናተይ ፈሊጠ፣ ናብ ረቢ ኣላህ ኢለ ምስ ተመለስኩ፣ ኩሉ ከምቲ ዝነበረ ረቢ ይመልሰለይ እዩ። ሱብሓነላህ። ሕጂ ናም። ንሕና ክንደይ ኣሎ፣ እንታይ ደኣ ዘመን ሓሚቑ፣ ገለ ዘመን ኣይቀየርን፣ ሰማይ ከምቲ ሰማይ ዘለዎ እዩ፣ መሬት ከምቲ መሬት ዘለዎ እዩ። ላኪን እንታይ እዩ ዝቕየር ኢሎም? ظهر الفساد في البر والبحر والبحر بما كسبت أيدي الناس. أيدي الناس. ናም። እዚ ተቐይሩ ዝመጽእ ኣብ ሰማይ ደኣ ዘይቅየር። ረቢ ሰማይ ኣይበለን። ናም። ኣኑ ሰማይ ማዕስያ የለን ኣብ ናም። ሰማይ። ናም። ላኪን ኣብ ኣዱንያ في البر ዝመጽእ والبحر. في البر والبحر. መሬትካ ነቕጸት ድዩ፣ ድርቀት ድዩ፣ ማዕበላት ናይ ባሕሪ ማዕበላት ድዩ፣ ናይ ባሕሪ፣ እዋኒ። ምንቅጥቃጥ መሬት ድዩ፣ እዋ፣ ገለ እዚ ኩሉ ዝመጽእ ظهر الفساد في البر بما كسبت أيدي الناس. ሱብሓን። ወከማን ምሽ ከምኡ ليذيقهم بعض። ኣይዋ። በርዱ ብዙሕ ኣይኮነን ከማን። ቁሩብ ኣይዋ። ከርእዮም። እቲ ራሕማ ናይ ረቢ ናይ ሰፊሕ ራሕማ። ኮይኑ፣ ናም፣ ኣይዋ። ናም። ليذيقهم بعض الذي عملوا لعلهم ናም፣ يرجعون. يرجعون أو ናም። ከማን ويعفو عن كثير ከማን። ኣይዋ፣ ናም። እቲ ዝበዝሕ ዓፉ እዩ ዝብል ጎይታ። ላኪን ክመልሶም ምስ ጀመረ ገለ ገለ ምልክት። ድሕር ለባማት ኮይኖም ክምለሱ እዮም። ናም። ድሕር ተኣሽሙ ኮይኖም ከኣ መሊሶም ክጠፍኡ። ኣይዋ። ሕጂ እንታይ እዩ ፈርግ ሓንሳብ ሓንሳብ ገለ ሰባት ዘንቢ ይገብር፣ ቶባ ይብል፣ ዘንቢ ይገብር፣ ቶባ ይብል፣ ዳሕራይ ተስፋ ይቆርጽ። ክላእ፣ ኣነስ ኦሮማይ ሕማቕ እዩ፣ ሕማቕ እዩ፣ ኻላስ ኢሉ መሊሱ ኸርባና፣ ኸርባና ይብሉ። ሱብሓነላህ። ኻላስ ተባላሸ እያ፣ ተባላሸ እያ፣ ዕርያ ትባላሸው ኢሉ ዝገደደ ክኸውን። ላ፣ እዚ ከምኡ ኣይኮነን። እዚ ሕምቀት ወይ ዓዘማ ናይ ረቢ ደይምፍላጥ እዩ። ረብል ዓለሚን ራሕማ ናቱ ሰፊሕ እዩ፣ ናዓም። ዋስዕ እዩ። ናዓም። ወሊዛሊክ ረቡና ዓዘ ወጀል ከምዛ ዝበልካያ ማለት እዩ፣ ኣብ ብዙሕ ኣያት ናይ ቁርኣን وتوبوا إلى الله جميعا ኢሉ፣ أيها المؤمنون لعلكم تفلحون። ሕጂ ምናልባሽ ድማ እንታይ ከይመስል፣ እቲ ተውባ ዝብል ስኒ፣ እቲ ኣብ ዘንቢ ደሎ ወይ ኣብ ሕማቕ ድኸይድ ደሎ ንዕኦም እዩ እምበሪ ንዓና ኣይምልከተናን እዩ ከይብል እቲ ሰብ። ንኹላትና እዩ ዝምልከት። ንኹሉ እዩ እዚ ተውባ ስኒ፣ ነቲ ኣብ መስጊድ ኮይኑ ኸይር ድሰርሕ ደሎ፣ ንመሳኪን፣ ድተሸገሩ ድሕግዝ ደሎ፣ እዚኦም ሲ ኣይታም ዘኽታማት እዮም ኢሉ፣ ኩነታቶም ድፈልጥ ደሎ፣ እዚ ሕጂ ሰናይ፣ ሰናይ፣ ሰናይ ግብርታት ድሰርሕ እዩ። እዚ ተውባ የድልዮ። እቲ ኣብ ማዕስያ ደሎ ድማ ብዝያዳ ድማ ተውባ የድልዮ። እቲ ኣብ ክሕደት ኣብ ኩፍር ደሎ ድማ ዝያዳ ተውባ የድልዮ። ኢዘን እዚ ተውባ ስኒ وتوبوا إلى الله جميعا እዩ፣ ንኹሉ እዩ። ናም። ብዝያዳ ድማ أيها المؤمنون ክብል ከሎስ ኣንታ ትሰግድ ትጸውም ተብል ዝነበርካ ሕጂ ኸዓ መሰለን ረመዳን ኣትዩ። ሕጂ ረመዳን ብምእታዉ ስኒ፣ ዝያዳ እንታይ ከድልየካ እዩ? ዝያዳ ተውባ ከድልየካ እዩ። ሕጂ እቲ ተውባ እውን ንኹሉ ኣገዳሲ እዩ። ፍዕለን ሽሩጥ እውን ኣለዎ፣ ቅድመ ኩነት እውን ኣለዎ ኢልካ ኔርካ። በስ ቅድሚኣ እንታይ ኣላ ከም ዝበልካያ፣ ናም። እቲ ተውባ ከም ዝበልካዮ፣ ናም። ኣውላ ኣብ ኣያ ድሕር ርኢኻዮ፣ ናም። ኣወል يا أيها الناس توبوا إلى الله፣ እዚ ንኹሉ ሰብ እዩ። ንኹሉ። ንኹሉ እዩ። ኣይዋ። ከዛሊክ እዛ ዝበልካያ ኣያ። ናም፣ وتوبوا إلى الله جميعا أيها المؤمنون። خاص ናም። المؤمنين። ናም። شوف። ናም። كذلك لقد تاب الله ናም። ናም፣ على النبي، ናም። النبي الرسول صلى الله عليه وسلم الله أكبر. والمهاجرين والأنصار. الرسول صلى الله عليه وسلم እንታይ ኢሎም? እንታይ ኢሎምና? كل ابن آدم خطاء. خطاء وخير الخطائون التوابون. التوابون. ኩሉ ወዲ ሰብ ጌጋ ይገብር እዩ። ላኪን እቲ ኸይር ዘለዎ ሰብ ረቢ እንታይ እዩ ዝደሊ? ኸይር ገይረ ወላ ዘንቢ ግበር ዓዲ። ላኪን እቲ ኖርማል ናብ ረቢ ትምለስ፣ ትጋገ ትምለስ። እዚ ረቢ ዝደልዮ ነገር እዩ። ላኪን እንታይ እዩ እቲ ተስፋ ምቑራጽ፣ እቲ ናይ ረቢ ቁድራ ዘይምፍላጥ፣ እቲ ቶባ ባብ ፈቲሕዎ ከም ዘሎ፣ እሱ ኩሉ እዚ ዘይምፍላጥ፣ እቲ ሙምኪን ተስፋ ምቑራጽ ክኸውን ይኽእል፣ ማዕሪፋ ቢላህ ዘይምህላው፣ ካብ ጅሁል ክኸውን ይኽእል፣ ሓቂቀተን ዕልሚ ስለ ዘየለ ክኸውን ይኽእል። እምበር ሱብሓነላህ፣ ረቢ ስብሓነሁ ወተዓላ ወላ እንዳደገምካ፣ እንዳወደቕካ፣ እንዳተሳእካ ቶባ ተይልካ፣ ረቢ ስብሓነሁ ወተዓላ ይቕበለልካ። ይቕበለካ። ፍዕለን፣ ፍዕለን። ብዝያዳ ድማኒ፣ ካብቲ ቶባ ዘድልዮ ድማኒ፣ እዚ ሕጂ ኩነታት ክትርኢ እንከለኻ፣ ሓው ንሓው፣ እቲ ምጉድዳእ፣ እዚ ካብ ኩሉ ኣዝያ ንሓውኻ ከተብጽሓሉ፣ ጉድኣት ከተብጽሓሉ፣ እዚ ካብቲ ከባኢር ዙኑብ እዩ። ያዕኒ ዘንብታት ደረጃታት ኣለዎ። ዓብይ ዘንቢ ኣሎ፣ ንእሽተይ ዘንቢ ኣሎ፣ ማእከላይ ዘንቢ ኣሎ። ላኪን፣ ሓቅ ምን ሕቁቅ ናይ ኣሕዋትካ፣ መሰል ናይ ኣሕዋትካ፣ እሞ ሙእሚን ኣብ መስጊድ እንዳረኣኻዮ፣ ሙእሚና ኣብ መስጊድ፣ ያዕኒ ብኸይር እንዳረኣኻዮ ከለኻ፣ ኮነ ኢልካ፣ ትገብሮ፣ ሓታ እቲ ሓሰናት ናትካ ስኒ ስኡልካ ከምዚ ለቆታ ድነኾለት ከምኡ ኢኻ፣ ወላ ተሰገድካ፣ ወላ ተጾምካ፣ ወላ ተበልካ፣ ክንደይ ኢኻ ተባላሹ ዘለኻ። እዚ እውን ካብዚ ኸማን ዝያዳ ጥንቃቐ ዘድልዮ ተውባ ኣለና። ጠብዓን ሕጂ እቲ ተውባ እንታይ ድዩ? ኣወልቲ ሽሩጥ ተውባ ምስ ዘከርና መምክን ይወድሕ እቲ ነገር። ኣወል ሽሩጥ ተውባ ኢሎም እቶም ዑላማ፣ ገሊኦም ሰለስተ ዝበሉ ኣለዉ፣ ገሊኦም ሓሙሽተ ዝበሉ ኣለዉ፣ ገሊኦም ኣክተር ዝበሉ ኣለዉ። ላኪን ፍሉጥ እዩ ደሓን። ተን ኣርባዕተ ኣለዋና። እወ፣ ተን ሰለስተ ወኣርባዕተ ከኣ ንመኽሉቕ ተኾይኑ እዩ። ኣይ ማ በይነ ልዓብድ ወረቢ ተኾይኑ፣ ጠብዓን ተን ሰለስተ እንታይ እየን? ሓደ ሰብ ኣን የቅልዕ ምን ልማዕስያ። ካብቲ ማዕስያ፣ ካብታ ዘንቢ ዝገብራ ዘሎ። ነበረ፣ ዘንቢ ዝገብራ ነበረ፣ ኢዱ ከልዕል ኣለዎ። ወክርሕቅ ካብኣ። ሓደ። ሓንቲ። ካልኣይ ኣን የንደም ዓለይሃ። እዚ ኩሉ ዓመት ሲ ንምንታይ ገይረ ከምዚ? ያ ረብ፣ ንምንታይ ሰላት ገዲፈ? ንምንታይ መስተ ሰቲ ነይረ? ንምንታይ ከምዚ ገይረ ኢሉስ ክጉሂ ኣለዎ። ክጠዓስ ኣለዎ። ክጠዓስ ኣለዎ። ያ ሰላም። ክጠዓሳ፣ እዚኣ ጠዓሳ መራ፣ ሩሕ ናይታ ሽሙ እያ። ናይ ተውባ። ናይ ተውባ እያ። ድሕሪኡ ኸ? የዕዝም ኣን ላ የዑድ ዓለይሃ። ከማን ንኸይምለስ ከማን ሙሉእ ቆራጽነት። ቆራጽነት ክህልዎ ኣለዎ። ኣይዋ። ጠጠው ኣብኣሲ ኢንሻኣላህ ከይምለስ ኢሉ ከዓ ቆራጽነት ክገብር ኣለዎ። ኣይዋ። እዚኤን የሲሕ ተውባ። ካብዚኤን ሓንቲ ተጎዲላ፣ ተውባ ሙሉእ ኣይኮነን። እቲ ሽሩጥ፣ እቲ ቅድሚ ኩነታት ዝኸውን እዚኤን ድሕር ዘይገበር፣ እቲ ተውባ ናቱ ጎደሎ ክኸውን። ጠይብ፣ ገሊኦም እንታይ ወሲኾምላ? ሓደ ኩሉ ኢኽላስ ክህልዎ ኣለዎ። እቲ ተውባ ዝብሎሲ ምሽ ንሰብ ፈሪሑ፣ ንመንግስቲ ፈሪሑ፣ ወይ ንክመርዓው ደልዩ፣ ወይ ናይ ዱንያ ትምህርቲ ገለ ክሰርሕ ደልዩ፣ ገንዘብ ወይ ደልዩ ምስ ጥቕሚ ክትሓዝ ምስ ጥቕሚ ትሓዝ ናይ መኽሉቅ ኣይኮነትን። እታ ኢኽላስ ረቢ ስብሓነሁ ወተዓላ ተውባ ይሕጉሶ እዩ። መራ ንረቢ ክሕጉስ ኢሉ። ያ ሰላም። ረቢስ ወላ ሓንቲ ቀኒ ንዓና። ኣይዋ። ላኪን ስለ ክርሕመና ድደለየ፣ ምሽ ክዕዝበና ኣይኮነን ድደሊ። ረቢ ጀና ክእትወና እዩ ድደሊ። ዕቃብ ናይ ኣይደሊን፣ ወላሂ መቕጻዕቲ ናትና ኣይደሊን። እንታይ እዩ ድደሊ? ራሕማ፣ ፈድሊ እዩ ድደሊ። ጀና ክእትወና ድደሊ። ሕጂ እዚ ምኽንያት ረቢ ይሕጎስ። ከዛሊክ ትእዛዝ ናይ ረቢ ከኽብር ቱቡ ኢሉ ኣዚዙና እዩ። ትእዛዝ ናይ ረሱል ሰለላሁ ዐለይሂ ወሰለም፣ ሱና ናይ ረሱል ሰለላሁ ዐለይሂ ወሰለም፣ ሱና ናይ ሳሊሒን፣ ናይ ኣንብያ፣ ኩሉ። እቲ ተውባ ምግባር፣ ኣብ ልብኻ ምምላስ። ጠይብ፣ እታ ሓምሸይቲ ኸኣ ዝበልዋ እንታይ እያ? ግዜ ኣለዎ ናይ ተውባ። ድሕር እታ ግዜ ሓሊፋ ረቢ ይቅበለካ። ያ ኣላህ። ድሕር መጨረሻ ቀርቀራ እታ ሩሕ ካብዚኣ መጨረሻ በጺሓ ተውባ ክትብል ኣብኣ ሰከራተል ሞት እያ እዚኣ። ሰከራተል ሞት ምስ በጽሓካ፣ ኣብኡ ሽዑ ለኣኑ ትሪኦም መላኢካታት ኣለዉ። ከኣነ ቀይብ ነገር ርኢኻ ኢኻ። ኣብዚኣ ላኪን ረቢ ይቕበለልካ እዩ። ሓታ ፍርዖን እኮ ተውባ ክብል ደልዩ። ኣይዋ፣ ኣመንቱ ቢለዚ ኣመነት ብሂ በኑ እስራኤል ኢሉ። ገና መጨረሻ ክበጽሕ ከሎ። ኣይዋ፣ ላኪን ኣልኣን። ወቀድ ዓሰይት። ወቀድ ዓሰይት። ረቢ ተቐበለሉ። ኣብታ ቀርቀራ ክትከውን ከላ ገለ መላኢካታት ምስ ረኣኻ ምልክት ገላ። ኣብዚኣ ተውባ ናትካ ኣይቅበለልካ። ላኪን ቅድሚያ ተትኸውን ተውባ ረቢ ይቕበለልካ። ቅድሚያ ወላ ብቑሩብ። ኣይዋ። ለኣኑ ኣረሱል ሰለላሁ ዐለይሂ ወሰለም ሓዲስ ከቲር ኣሎ። ወላ ሓደ ቁላም የሁድ ከይዶም ክዞርዎ ምልክት ናይ ሞት ምስ ረኣዩሉ እንታይ ኢሎም? ቁል ላ ኢላሃ ኢለላህ። ቁል ላ ኢላሃ ኢለላህ። ሕጂ እዚ ፍርቕ ኣለዎ። የሁዲ እዩ፣ ጎረቤቶም እዩ። ኣይዋ። ሓሚሙ ምስ ረኣይዎስ ክበጽሕዎ ከይዶም ነቢ ዓለይሂ ሰላቱ ወሰላም፣ መዓኑ ነቢ እዮም። ሰለላሁ ዐለይሂ ወሰለም። እዚ ድማኒ የሁዲ እዩ፣ ደይ እስላማይ እዩ። ላኪን እቲ ናይ ጉርብትና ክንዲ ምንታይ ሓቂ ከም ዘለዎ ክበጽሕዎ ከይዶም። ሕጂ እዛ ኣምጺኻያ ዘለኻ ጌና ኣብ ሰከራትል ሞት ስለ ደይበጽሐ ደሎ ብላኢላሃ ኢለላህ ኣዘኪሮሞ። ናዓም፣ ናዓም። ኢልዋ እታ ላኢላሃ ኢለላህ። ሕጂ ፍልልይ ኣሎ። እቲ ኣይዋ። ምልክት ናይ ሞት ጋና ከሎ ወታ ቅርቅራን፣ እታ ኣይዋ። ቅርቅራ ኣኸር እያ፣ እታ መጨረሻ ቅርቅራ ትበሃል። ኣይዋ፣ ኣብ ሰከራት ኸላስ። ሰከራት ኣኸር እንትበጽሕ። ኣይዋ። እታ ሩሕሲ ክሳብ ኣብዚኣ ትበጽሕ ይብልዋ። ናዓም። ሽዑስ ገለ ገለ ምልክት ኣንብያ ይርኢ፣ እዚ መላኢካ ይርኢ እዩ። ኣብዚኣ ኣይጠቅምን እዩ። ኣይዋ። እታ ተውባ። ላኪን ቅድሚኡ ወላ ብቁሩብ ላሕዛ፣ ወላ ኣይዋ። ብሳንያ ኢሎም፣ ወላ ሓንቲ ደቂቃ ትኹን። ስብሓን ተውባ ተልካ ረቢ ቅበለልካ። ኣላሁ ኣክበር። እዚ ሓንቲ ኣላሁ እዚኣ። ኣክበር። ካልኣይ ከኣ እንተ ደኣ የውመል ቅያማ ኢሎም ኣኸር ዘመን ፀሓይ ብምዕራብ ክትወፅእ ከላ ከማን እዚኣ ክንደይ ክሓቱ ነይሮም፣ ክንደይ ሙሽሪኪን ነይሮም፣ ክንደይ ገለ ነይሮም። ተውባ እንድሕር ኢሎም ኣብዚኣ ከኣ ረቢ ይቅበልን እዩ። እታ ፀሓይ ብኩላ ግዜ ብምስራቕ ትወፅእ ዝነበረት የውመል ቅያማ ናይ መጨረሻ መዓልቲ ብምዕራብ እያ ትወፅእ። ወይ፣ ነዓም። ሕጂ ምስ ረኣይዋ እቲ ኩነታት ተቐይሩ ኣሎ። እወ። ናብ ረብና ክንምለስ ቅያማ ኣኺሉ ኢሎም ተውባ እንድሕር ኢሎም ኣብዚኣ ከኣ ኣብ የብለን፣ ይቅበልን። ኻላስ እዚአን ተዓጽዩ። ሓሙሽተ እዚአን ሽሩጥ ማለት እዩ። ሱብሓነላህ። ሕጂ እዚኦም ሓሙሽተ ዝገበርዋ ኣለዉ፣ ሰለስተ ዝገበርዋ ኣለዉ። ኣይዋ። ዝያዳ እንታይ ኣላ ናይ ተኣሽሙ? ናይ መኽሉቅ። ኣይዋ። ጠብዓን ተውባ ናም። ዝያዳ እንታይ ኣላ? ናም። ናይ መኽሉቅ ረቢ ስብሓነሁ ወተዓላ ናቱ ይሳምሐና እዩ። ኣብ መንጎኻን ኣብ መንጎ ረቢ እንተኾይኑ፣ እወ፣ ለኣኑ እቲ ዘንቢ ኣብ እስትቕፋር ብተውባ ደሓን እዩ። ኣብቲ እቲ ዘንቢ ኢሎምኻ ኣብ ሰለስተ ምቀል፣ ገሊኡ ኣይዋ። ኣርባዕተ ምቀል እቲ ዘንቢ። ናም። ወበይነከ ወበይነ ኣላህ ኣሎ። ኣይዋ። ኣብ መንጎኻን ኣብ መንጎ ኻሊቕናን ረብና ኣሃ። ስብሓነሁ ወተዓላ። ኣይዋ። ኣብ መንጎ መኽሉቃት ኣሎ። ኣሃ። ጠይብ፣ ኣብ መንጎ መኽሉቃት፣ እቲ መኽሉቃት ከማን ድቐተልካዮ ተኾይኑ፣ ተውባ ከይድካ ክትሓትት ኣይትኽእልን ኢኻ፣ ሳሕ? ናም፣ ናም። ገሊኡ ከማን ኣሎ፣ ኣብ መንጎ ነፍስኻን ከማን ኣሎ። ኣሃ። እቲ ተኣሽሙ እቲ ተውባ። ሱብሓነላህ። ሕጂ ሲ እቲ ተውባ ናይ ረቢ ከሪም እዩ፣ ተውባ ኢልካዮ ተውባ ብለካ። ኣይዋ። ላኪን ሓቅ ናይ ሰብ የውመል ቅያማ ናም። ይሓተካ እዩ። ያ ረቢ ስሉ፣ ሊማዛ ቀተለኒ? ያ ኣላህ። ኣይዋ፣ ሓታ ረሱል ሰለላሁ ዐለይሂ ወሰለም፣ ኣተድሪ መን ልሙፍሊስ ኢሎም። ኣተድሩና መን ልሙፍሊስ? ትፈልጡ ዶ እቲ ሙፍሊስ ዝበሃል? ሙፍሊስ፣ ያዕኒ ንብረት የብሉ፣ ገንዘብ የብሉ፣ ወላ ሓንቲ ማለት እዩ፣ ዝኸሰረ ብቓላ። ገንዘብ እወ። ነይርዎ ሲ ዚሮ ድተርፍ። እወ። ብኽሳራ፣ ዚሮ፣ ኣይ። ሓንቲ ዘይብሉ ትፈልጡ ዶ? ኢሎም፣ ሙፍሊስ ላ ድርሃመ ለሁ ወላ ዲናር። እህ። ገንዘብ ዘይብሉ ኢሎም፣ ላ፣ እሱ ኣይኮነን ሙፍሊስ ዝበሃል። ኣሃ። ኣብ ዓይኒ ናይ ረቢ። እቲ ገንዘብ ድሰኣነ ኣይኮናን ኣብ ሸሪዓ ሙፍሊስ ንብሎ። ሙፍሊስ ንብሎ። እሱ መን ደኣ? ኣብ ዓይኒ ናይ ረቢ፣ ናም። ኣብ ዓይኒ ናይ ዲን፣ ኣብ ዓይኒ ናይ ረሱል ሰለላሁ ዐለይሂ ወሰለም እሱ ናም። ኣይኮነን። እቲ ሙፍሊስ፣ ሙፍሊስ የውመል ቅያማ። ከም ናይ ኣዱንያ ኣይኮነን። ኣዱንያ ትኸስር፣ ሙምክን ትጽዕር፣ ከም ብሓድሽ ትትስእ፣ ትወድቕ ኣላ። ላኪን ናይ ኣኼራ ምምላስ የብላን። ናም። ተተጋጊኻ ጌጋ እያ። ናም። ፈሕጂ እንታይ ይገብር? ጠብዓን ሓሰናት ኣለዎ። ሞይቶም እዮም ኻላስ ኩላ ሕጂ። ሞይቶም እዮም። እዋ። ሕጂ የውመል ቅያማ ምስ ተስኡ ክንዲ ጎቦታት ዝኸውን ኣጅር ኣለዎ። ይሰግድ ነይሩ፣ ይጾም ነይሩ፣ ቅያመ ሌል፣ ሰደቃ፣ ዘካ፣ ኸይር ይገብር፣ መሳጊድ ይሰርሕ። ከክንዲ ምንታይ እሞ? ኣዱንያ መሊኣ እቲ ኣጅር ናቱ፣ ከክንዲ ጎቦ። እዋ። ላኪን ጠባዩ ሕማቕ ነይሩ። እታ መልሓሱ ሕማቕ ነይራ። ሰብ ይዘልም ነይሩ። ብሕሜታ ድዩ? ብፊትና ድዩ? ብመልሓሱ ድዩ? ብኢዱ ድዩ? ብገንዘቡ ድዩ? ብኩሉ ሰብ ይኣዚ ነይሩ። ሕጂ እቶም ደሃስዮም ነበረ ብዱንያ ድሕር ሓይሉ ነይርዎ፣ ሽወያ ቅልጽም ነይርዎ፣ ከዓ ቦኛታት ገይሩ ሰብ የልፍዕ ነይሩ። ስብሓንላህ። ሙሂም፣ ኩላ የውመል ቅያማ ትመጽእ። ያ ረብ፣ ሃዛ ዘለመኒ። እዚ ሲ ዓሚጹኒ። ዓሚጹኒ እያ ብዱንያ። ኸላስ እሞ ውሰድ ካብቲ ናቱ ኣጅሪ። ይወስዱ፣ ይወስዱ፣ እቲ ኣጅሪ ናቱ ይውዳእ። መሊሶም ይመጹ ሰባት፣ ብዙሕ ይበዲሉ ሰብ፣ ብዙሕ ይወጺዑ። ኣይዋ። ወጺዑ እሞ ዘንቢ ተወዲኡ፣ ኸላስ ካብቲ ናተይ ካብቲ ዘንቢ ናታቶም ውሰድ። ዘንቢ ተወሲዱ? ተወሲዱ ውሰድ። ሹፍ፣ ከክንዲ ጎቦ ዝነበረ፣ ጎቦታት ስብሓን ዝነበረ ኣላህ። ኣጅሪ፣ ኣዎ። መሊሱ ከክንዲ ጎቦ ዘንቢ ይስከም። ያ ኣላህ። ፈዩጥራሕ ፊናር። እዚ እቲ ሙፍሊስ ዝበሃል። ኣይዋ። ሕጂ እንታይ ትገብር ኣብ ኣዱንያ ከለኻ ኢሎሞ? ትበደልካዮ ሰብ ተልዩ ሙሳማሓ። ሙሳማሓ ትጠልብ። ኣይዋ። ገንዘብ ተወሲድካሉ? ምለሰሉ። ምለሰሉ። ናም። ወይ ተለቂሕካዮ ነርካ፣ ሂበካኒ ኢልካዮ፣ ሳምሓኒ ማዕለሽ፣ ሂብካኒ ነርካ ወይ ብዘይ ወረቐት ኣነ ክሒደካ ነይረ፣ ሓንቲ የብልካን፣ ከይጥራዕ ኢለካ፣ ላ፣ ሳምሓኒ፣ ትመልሰሉ። እዚአን እንተን ሓቂ። እዚአን እንተን ሓቂ ናትካ። ኣይዋ። ሓሚኻዮ ነርካ? ናም። ሕጂ እቲ ናይ ምሕማይ ክልተ ነገር እዩ። እንተ ደኣ ከም ደሓመኻዮ፣ ሕማቕ ከም ዝዘከርካዮ ሰሚዑ ተኾይኑ፣ ሳምሓኒ ትብሎ። ኣይዋ። ድሕር ደይሰምዐ ተኾይኑ፣ ኣይዋ። ወዝያዳ ድሕር ጽልእን ፊትናን የምጻልካ ኮይኑ ኢሎም፣ ናም። ዛህር ልቀይብ ዱዓ ትገብረሉ፣ ናም። ብጽቡቕ ትዝክሮ። ካብቲ ሕማቕ ትዝክሮ ነበርካ፣ ብጽቡቕ እናዘከርካ፣ እቲ ከምዚ ዓይነት መግፊራ ትወስድ ማለት እዩ። ስብሓንላህ። ዳሕራይ፣ ኩሉ ብዙሕ ኣሎ፣ ከምኡታት ኣሎ። ናም። እቲ ታእሹም ማለት እዩ። እዚ ናይ ዙልም ነገር። ወላ ደሃረምካዮ ዶ፣ ደሃረምካዮ፣ ከምታ ደሃረምካ ንህረማ። ወይ ሳምሓኒ ትብሎ። ሳሚሐካ ተይሉካ ሳሚሐ። ፈሕጂ ሲ ክሳብ ክንደይ ተኣሽሙ ምዃኑ እቲ ናይ መክሉቅ፣ ናይ ካልቅ ሳህል እዩ ኢሎም። ብከሪም እዩ። ላኪን ናይ ዝኾነ መክሉቅ ክዘልም ቀሊል ኣይኮነን። እዚ ክንጥንቀቕ ኣለና። እዚኣ إن الله يغفر الذنوب جميعا፣ ረበል ዓለሚን ሲ ኩሉ ዘንብታት የቕፍረልኩም እዩ ትበሃል። ሕጂ እንታይ ከድልየና እዩ ማለት እዩ? ዝያዳ ክንፍህሞ ክንርድኦ ደለና፣ ኣብ መንጎኻን ኣብ መንጎ ረቢ እንተኾይኑ፣ መሰለን ኣብ ጠሃራ ጎዲሉካ ነይሩ፣ ኣብ ሰላት፣ ኣብ ስያም፣ እዚ ኩሉ ዒባዳ ሓቂ ናይ ረቢ እዩ። እዚ ሓቂ ናይ ረቢ፣ ያ ረቢ ኢልካ ቶባ ኢልካ፣ ምኪን ፈርድታት ተሕልፍ ነይርካ፣ ትቐድየን፣ ሱናታት እውን ተብዝሕ። ሕጂ እንታይ ጌርካ ኣለኻ? ኣዕሪኻዮ ኣለኻ። ቦርዱ ኣብ መንጎኻን ኣብ መንጎ ረብን ስለ ዝኾነ፣ ረበል ዓለሚን ረሒም እዩ፣ የቕፍረልካ። ላኪን ሕጂ እቲ ወቕቲ፣ እቲ ሰብ ግዜ ከፊኡ ገለ ዝብል ደሎ፣ እቲ ሰብ እዩ ከፊኡ ደሎ። እቲ ሰብ ከፊእዎ ዘሎ ሓቂ ደይናቱ ምውሳድ። ሕጂ እዛ ናይ ተውባ ሒዝናያ ዘለና ኣርእስቲ ስኒ፣ ምናልባሽ እቲ ሰብ ጥራሕ ኣስተቕፍሩላህ፣ ኣስተቕፍሩላህ ኢልካ ቱብቱ ኢለላህ ደይኮነ ስኒ፣ ምስ ነፍሱ ክሓስብ ኣለዎ። ወላሂ ኣነ ንእገለ ብዘይከውን መስክር ኢሎም ኣመስኪሮሙኒ እዮም። ሕጂ ዘሊምካ ኢኻ ዘለኻ። ወይ ድማ ናይ እገለ ከምዚኣን ከምዚኣን ድገበርኩዋ መዓልቲ ኣላ፣ ሕጂ ብዛ ዱንያ እዚኣ ከለኹ ኢልካ ስኒ ሓቂ ናይ ሰብሲ ምምላስ ናይ ግድን እዩ። ኣነ ተውባ ኢለ እንድየ ኢሉ በታ ተውባ ዝበላ ብኣኣ ወዲኤ ከይብል። እንታይ ደኣ ሓቂ ናይ ሰብ ተኾይናስ ክትምለስ ኣለዋ ማለት እዩ። ፍዕለን። እሱ እቲ ናይ ሰብ ክንዲ ምንታይ ስዑባ ከም ዝኾነ ርአ። ጠብዓን እዚ ሕጂ ኣይውዳእን እዩ። ናይ ሰብ ዙልሙ ትገብሮ ብዙሕ ነገር እዩ። ብዙሕ ነገር ኣሎ። ስለዚ ካብኡ ናይ ሰብ ክንጥንቀቕ ኣለና። መልሓስና ክእደብ ኣለና። ካብ ሕሜታ ክንርሕቕ ኣለና። ብድሕሪኡ ሕማቕ ዘረባ ደይከውን ወሳሲኽካ ምዝራብ ክተካፍእ ንሰብ። ብሕልፊ ከኣ ዘይገበረቶ ጓል ኣንስተይቲ፣ እዚኣ ከምዚኣ ኢልካ ክተኽፍኣ። እዚ ካብቲ ዝዓበየ ዘንቢ እዩ ሕጂ። ዘይረኣኻዮ ብዓይንኻ ኣይበሃልን እዩ። እዚኣ ምስ ፍላን እንዲ፣ እዚ ምስ ፍላን እንዲ ዝኸይድ፣ ከምዚ እንዲ ዝገብር ኢልካ ክተታህሞ፣ ኣብ ዕርዲ ናቱ ድዩ? ኣብቲ ናቱ ክብረቱ። ክብረቱ ድዩ? ኣብቲ ናቱ ገንዘቡ ብሓራም እንዲ በሊዑ ክትብል ድዩ? ያኒ ዘይከውን ነገር ክተካፍኦ እዚ ስብሓንላህ ቀሊል ኣይኮነን። መልሓስ፣ መራ ብመልሓስ ዝመጽእ ዘንቢ ብዙሕ እዩ። ከቢድ እዩ። እዚ ርእስቲ ናይ ተውባ ብሓቂ ሰፊሕ እዩ። ዝያዳ እውን ትንታኔ ክደሊ እዩ። ኢንሻኣላህ ኣብቲ ድመጽእ ግዜ ክንምልኦ ኢና። ሕጂ ግዜ ኣኺሉ ይብሉ ኣለዉ። ኢንሻኣላህ። ባረከላሁ ፊክ። ክቡራት ተኸታተልቲ መደብና፣ ኢንሻኣላህ እዚ ድጀመርናዮ ኣርእስቲ ዓብይን ኣገዳስን ስለ ዝኾነ፣ ኣብቲ ድመጽእ እውን ብኢዝኒላሂ ተዓላ ኣብኡ ዝያዳ ብስፍሕ ዝበለ ክንዛረብ ኢና። ክሳብ ሽዑ፣ ክሳብ ንራኸብ፣ ነስተውዲዕኩሙላህ። ወሰላሙ ዓለይኩም ወራሕመቱላሂ ወበረካቱ።